شنت مأكلو قبل السان منبرو بحريا تقللو دم ألاف جغانو فوزكم زينا غزة بحر يبون كل زمزة ناين دامن ودب ناين دامن بحري ناين ونوان لتبين هاي سفري بحري أبحانت مزمور كدان دا عدمه أشير تسعينوتا سبراز دمدمه سمعنا عززتي وشتهم بالسلامو وزني صوم علمو مسل زمانت مسل زرزبي قنشال كيرو تركز كي عبي قنشال قال التسعينو كله مستفحر مرت ولدا نبحت مسعردا ولدوتا دمزري كالخلاف غربتنا ناس سلامهم نمغلف نبحق لنا طعنا سدوا واننا تمتعمل قدام فلي ولا قادم إلنا إله لومي قدقموتا أبو حليب وقل بحري وعنا اللو بعلي سبع زي بلو حق زفلمه عالم بعالمه أبونا رحمه عالم زحان سطو قتتساني حقي نمن يأنقدو نمن نغقاقي ناين دامن ودب ناين دامن بحري ناين واننت بحاي نايسي عايز قبر حزبي سعف بونار كبو هذا توديو هذا الزدربو كلا فوق قدو وصاني ذات معرف يا أخلا مرتو حزب الله معرف مسل زمانت مسل زرزبي كنشال كرمو تنكسكي عفي خزبي أفضل ناي سلام كله برحو المهن ورسو كلا بتقو مكسغا من كلا ملسب بفوري واننت ببالك أبا يناي مدرتا سلام تخطاتلتنا إذا كان لكم يتخونوا تبوك تكونوا ناي وترو تمنيتنا يوم لو ممكن وترو العلا قداس نزل لهم زيناتات كاب كل كورنانا عالم فتشنا نباهم حزنا قريبنا لنا كسام موداتا مدبنا مسانا كتصون علما بتعتنا نعدمكم نايلو مارستات اب كبابينا بزلو كنتات ترينا كن زياده ولا هم درجه عالم زلو كما كلام ابراق نابانا زملسي كون ابيو منكس اثيوبيا ابغيسو زلو منكس اثيوبيا كتبلون كبيريو ناي ابي منكستينا خنبل نخلا بزوانزي معناتو زخدو زلو منغدي ابز دليو نغرات راي كم زخونينا نرزلنا سلازي بهاغراوي بناي هاغراوي تي في انصار ኤርትራ ዝገብርዎ ዘለዉ ኩነታት ክንርየና እቲ ዝብልዎ ዘሎ ሓደ እዩ እንታይ መልእኽቲ ከም መሓላለፍ ስለ ዝደልዩ ግን ንዑ ዝያዳ አቡ ዘተኮረ ትንተና ክህልወና እዩ ብዓብዩ ግን ኤርትራ ኣብ ከመይ መድረኽ ኣብ ከመይ ዝበለ ከባቢ ከም ዘላ እውን ምግንዛብ የድሊ ላይክ ምግባር ሰፖርት ምግባር ክሳብ መወዳእታ ምሳና ብፅናዕ ድማ ብዝያዳ ነዚ ጉዳይ እዚ ብዕምቆት ንክንርዶ ትሕግዘና እዩ መጀመርያ ድማ ለዚህም ዋቢ እንዲሆን ከመቶ እስከ 150 ዓመተ ምህረት ባለው ጊዜ እንደተጻፈ የሚናገረው ሪፕለስ ኦፍ ኤርትራንስ ላይ የሰፈረውን የታሪክ ጽሑፍ ማየት ይቻላል። ለመሆኑ ኢትዮጵያ የባህር በር ማጣቷ ምን አሳጥቷታል? ኃይለ ማርያም 2003 ዓመተ ምህረት ለህትመት የበቃው አሰብ የማናት በሚለው መጽሐፍ ላይ የአክሱም ዘመነ መንግስት ጠንካራ የሚባል የባህር ላይ ንግድ እንደነበረው አስቀምጧል። ሌሎችም ጸሐፍቶች ዛሬ ላይ ያለምን ትኩረት በከፍተኛ ሁኔታ የተቆጣጠረው ቀይ ባህር ላይ ጥንታዊ ኢትዮጵያውያን ሕጂ እንታዮም ጀሚሮም ዘለው ኢትዮጵያ ሓድሽ ነገር አይኮነን ነዊሕ እዋን ዝቐፀለ እዩ ሕጂ ግን ብወቂ ብመንግስታዊ መደበራት ናይ ቴሌቪዥን በተደጋጋሚ ክገብሩ ወይና ንርኢ ዘለና ብሓውሲ ፕራይቬት ዓይነት እኳ ነዊሕ ዝቐፀለ ለዓመት እውን ቀፂሉ ኣሎ ክንብል ንኽእል ዓመት ከም ዝዋን ከባቢ ኣቢሉ ዝጀመረ ይትሕማም ድሕሪኡ ዳርጋ ኮንስተንትሊ ከዛርብዎ ፀንሑ እዮም ሕጂ ግን ብመንግስቲ ደረጃ ኣተኩረናቶም ድማ ናብ ኤርትራ ገፁ ዘቕንዐ ፕሮፓጋንዳ ፈንዮም ኣለው እዚ ፕሮፓጋንዳ እዚ እንታይ ስለ ዝተደልየ ወይ እውን እንታይ ሓድሽ ስለ ዘሎ እዩ ታሪክ ድለንቀነ ዝተኸፈተ ሓድሽ መድረክ ተፈጢሩ ኮይኑ ኤርትራ ናፅነታ ካብ ትረክብ ልዕሊ 33 ዓመት ጌራላ ብሕጋዊ መንገዲ በቲ ሪፈረንደም ተቆፂርካ ድማ 31 ዓመት ጌራላ ሶ ወርስ ኒው እንታይ እዩ ተሓድሽ ከምዚ ዘግብሮም ዘሎ እንድሕሪ ኢልና there is an agenda ከም ዘሎ አብይ አሕመድ እቲ ካብ ሶማልያ ዘጋጠመ ስዕረት እታ አጀንዳ ናይ ባሕሪ
ልዑል ኣገዳስነት ኣለዋ ንዑ ንስልጣኑ ንክቕፅል ልዑል ኣገዳስነት ኣለዋ ንስማዓዮ ነገስታቶች በጠነከረ የባህር ኣክሱም ኪንግዶም ሲ ነዛ ሎሚ ኢትዮጵያ ዘላ ብኸመይ ዝምልከታ ዋይ እቲ ኣክሱም ዝበሃል ምስ ኢትዮጵያ ዘተሓሓዙ ሓደ ገለገለ ሰብ ኣሎ ኣክሱማይት ኪንግዶም ክበሃል ከሎ እኮ ኣብኡ ነይሮም ኮይም ኢትዮጵያ ናይ ኢትዮጵያ መን ኢልዎ ኣብቲ ገባሕሪ ዝቋፀሩ እንተነይሩ ኣክሱማይት ኪንግዶም ናይ ኤርትራ ኪንግዶም እውን ነይሩ ናይ ኤርትራ ንግስነት እቲ ኣክሱማይት ኤርትራውን ኣካላት እያ ነይራ ስለዚ ብፍሉይ ነዛ ናይ ሎሚ ኢትዮጵያ ዝግባእ ባሕሪ የለን ኣብዚ ክንርበላ እቲ ታሪካዊ ሰረት ገይሮም ዝዛረብዎ ዘሎ ፅንፅዋይ ኢቨን ንሱ ተገምጢሎም ተሪኦሞ ሓደ ዘሎሚ ኢትዮጵያ ዝበሃል ዝነበረ ሃገር ኣይኮነን ነይሩ ምስ ኣክሱም ሓዝ ናቲንግ ቱ ዱ ዊዝ ደም ኣትሊስት እቲ ኣክሱም ዝበሃል ኣብዚ ናይ ሎሚ ካርታ ናይ ኢትዮጵያ ኣላ ስለ ዝብልዎ እምበር ምዚ ሕጂ ዘሎ ኢትዮጵያ ዝበሃል ካርታ ንሶማል ዘእተወ ንገለመለታ ዘእተወ ምስቲ ናይ ሽዑ ዝነበረ ንግስነት ወላ እቲ ካርታ ናቶም እውን ኣየርእዮን እዩ ስለዚ ዋይ ዱ ዴይ ሃቭ እቲ ካልእ ክፋል ናይ ኢትዮጵያ ነቲ ናይ ኤርትራ ግን ከም ዝጎደሎም ገይሮም ዝዛረብዎ ስለዚ ንሶማልያ ንካልእ ወሲኾሞ ዘሎ ግዛኣታት ካብ ግምት ይእትው ድዮም ንሳቶም እዚ እንትሕር ኮይኑ እቲ ቦታና ዝብልዎ ዘሎ ንገምጥለ በር ቀይ ባህርን ከመቆጣጠርም አልፈው የመንና ደቡብ አረቢያን ያስተዳድሩ እንደነበረም በታሪክ ሰፍሯል። የቀይ ባህርና የኢትዮጵያ የባህር በር ባለቤትነት ጉዳይ ጣሊያን ኤርትራን በወረራ እስከያዘችበት የፈረንጆቹ 1890 ድረስም ቆይቷል። በስተመጨረሻም ጣሊያን ከኢትዮጵያ ምድር 1933 ዓ.ም ሲወገድም የቀይ ባህር የቀደመ ይዞታ ወደ ኢትዮጵያ ተመልሶ እንደነበረም ታሪክ ይነግረናል። ይህም የኢትዮጵያ ሰማሎም ትብዝምባዕ ናይ ታሪክ ደይ መደይሎም ዝገብርዎም ምዃኑ ደይ መደይሎም ፈርጆምሎም ድሕሪ ጣልያን ምስ ዓሩ ቀይ ባህሪ ናብ ኢትዮጵያ ተመሊሱ ከም ዝነበረ እውን ዝዝከር እዩ እዮም ዝብሉ ዘለዉ ሃው ማሲ ተመሊሳ ባኹም ኤርትራ ንናፅነት ይግባእ እኳ እንተነበረ ሕራይ እስከ ቀጥታ ናፅነት ዘይሃብናያ ዓመፅ እንዲሱ ምክንያቱ ጣልያን ሰለስተ ግዛታት ነይሮም ኣብ ኣፍሪካ ሊብያ ሶማልያ ኤርትራ እዮም ነይሩ ኦኬ ንሊብያ ናፅነት ኣውጆምላ ንሶማልያ ናፅነት ሂቦማ ኣብ ኤርትራ ክበፅሕ ከሎ ግን ሸንኪሮም እቲ ኩነታት and the reason is the same people ኢትዮጵያውያን ኣብቲ ምሽንካር ምስ እንግሊዛውያን ኮይኖም ኣብ ግደ ተፃወቱ እዮም ነይሮም ስለምንታይ ከምኡ ኮይኑ ኸ ሓደ ረብሓ ናይ ኣሜሪካ ኣብ ኤርትራ ልዑል ኣገዳስነት ዘለዎ ስትራቴጂካዊ ቦታ ስለ ዝኾነ ንኤርትራ ድሕሪ ወራራት ከም ብሓድሽ ክወርዋ ስለ ዘይደለዩ ነቲ ሃይለ ስላሴ መጋበርያ ገይሮም እንታይ ገብሩ ሓዚ ወሲኖም ንኤርትራ ፌደሬሽን ወላ እውን ነቲ ውሳነ ክገብርዎ ከለዉ ን10 ዓመት ኤርትራ ፌደሬሽን ምትፅናሕ ድሕሪኡ ጉዳያ ንሪኦ እዩ ነርቲ ምርጫ ባሕርና ተመሊሱና መን ይመሊስልካ ባሕርኻ መን ይመሊስልካ ኤርትራ ኣብ ትሕቲ ፅላል ናይ ኢትዮጵያ ኮይና ን10 ዓመት ሬፈረንደም ፌደሬሽን ትፅናሕ ተባሂሉ ንዓኻትኩም ዝሃበኩም ባሕሪ ይነበረ ስለዚ ኣካል ናይ ኢትዮጵያ ስለ ዝነበረ ነቲ ባሕሪ ክጥቀምሉ ይኽእሉ ነይሮም ነቲ ፌደሬሽን ዝበሃል እውን ከፍርስዎ ዝመረፁ ንሳቶም እዮም ሓደ ኣለዎ ብዚ ምስ ኢትዮጵያ እንታይ ኣለዎ እቲ ባሕርና እንተተጠቀሙሉ ወላ ነቪ እንተገበሩሉ ገለ ዝብል ኣተሓሳስባ ዘለዎም ሓደ ኣለዉ ዓለም ለኻዊ ዩኤን ዝሃቦም ፌደሬሽን ጥሒሶም ኣብ ኤርትራ ኮፍ ክብሉ ዝኽኣሉ ሰባት እዚኣቶም ኣንፃር ናይ ዩኤን ትእዛዝ ከይዶም ንኤርትራ ወሪሮም ኮፍ ኢሎም ባሕርና ኢሎም ዝፍክሩ ዘለዉ በዓልካ ኢቲኻዮም ሲ ቴንኪ ኢሎም ክወፁልካ ኢልካ ትፅበዮም ባይላተራሊ ዓለም ዘይፍቀዶ በዓልካ ብስምምዕ ሰራዊቶም ክሃንፁ ኣብ ዓሰብ ኢቲኻዮም ወይ ኣብ ገለሲ እምበኣር የቐኒየልና ኢሎም ክወፁልካ ኢልካ ትሓስብ I don't think so ማለት ተራ ሰብሲ ክሓስቦ ዝኽእል እዩ so purely እቲ ኩነታት ናቶም እቲ ኢሉዥን እዚ ካበይ ዝብገዝ ዘሎ ካልእ ነገራት እውን ይገብሩ ኣለዉ ዝተሓሓዝ ነገራት ኣለዉ ግን ጽቡቅ ጌርና እስከ ንሽተይ ንስማዮ የባህር በር ባለቤትነት በኃይለ ሥላሴና በደርግ ዘመነ መንግስትም ተከብሮ ቆይቷል። ደራሲና ጋዜጠኛ ዘነበ ወላ መልሕቅ በተሰኘው እውነተኛ ታሪክ ላይ ተመስርቶ በሰነደው መጽሐፉ ላይም የኢትዮጵያ የባህር ኃይል ቀይ ባህር ላይ 1800 ኪሎ ሜትር የሚረዝም ይዞታ እንደነበራትና ያንንም የባህር ኃይሉ በትኩረት ይጠብቅ እንደነበርም ያስቀምጣል። አንድ ሀገር ባላት የባህር ዳርቻ ላይም እስከ 20 ማይል ድረስ ባለቤት እንደሆነችም ዓለም አቀፍ ሕጂ እንታይ እዮም ዝገብሩ ዘለዉ ኣብዚ ኣብቲ ፅቡቅ ዝገብርዎ ገለመለ ካብኦም ክትመሃርውን ክትክእል ኣለካ እንታይ ኣለዎም ኢትዮጵያውያን መሲልኩም ኣብዚ እዋን እዚ ብፍላይ ኣብ ዘመነ ዓቢ ዝጥቀመላ ዘሎ ታክቲክ ነቲ ቪድዮታት ብምዕቡል ዝኾነ ኣቀራርፃ ከም ዝቕረፅን ናብ ሲነማ ገፅካ ናብ ፊልሚ ከም ዝቕየር ትገብሮ ነቲ ዝንቡዕ ታሪክ ነቲ መንእሰይ
كستمعرو بزخل منقدي نابن زي بحر كما يجرم يري ولو سب 10 مايل زلو كيلومتر زلو سب 30 كيلومتر زلو اتيخا او زلو صقاتات ندادكم زلو ويز نجر عساتاتكم زلو ويز نجر ازي بوتاتات زي نعخاي كون يوم زبلو زلو نتسبي they are selling him dreams حلميهم تشطوا زلو زاف دغ بحر زي ودبات ناتكا كون يو سو انتاي تحطو مالتي من سي ኤርትራ መንግስትና ትስራሐሉ انا من መንግስት ሰራተኛ ስለዚህ ይኮንኩ ወይ ወን መንግስት ዝባ መልእክታ ይኮንኩ እንደማሐላለፍ መንግስት ኤርትራ ናቱ ስራሐሉ አነ ግን ዜጋ ኤርትራ ስለዝኾንኩ ናይ ኤርትራ ጉዳይ ይምልከተኒ that's why አነ እታ አነ ዝፈልጣ ንዓይ ትርዳኒ ነቲ ተኸታተልናተ ከመሐላልፎ ዘሊ መብዛሕቱ ተኸታተልናተ ድማ መንሳያት እዮም መብዛሕቶም መንሳያት ስለዝኾንኩ ንጽባሕ ንጎ እንታይ ክበፀና ከም ዝኽእል ብዓቕመይ ትምህርቲ ከመሐላልፍ የዝፍትን ወይ እውን ካብ ታሪክ ክንመሃር ክንክላለና these people ኩሉ ግዜ ኣብ ፕሮፓጋንዳ ሓያላት እዮም ፕሮፓጋንዳ ኸ ንሃገሮም ንምዕባል ኣይኮነ ንኤርትራ ንምውራር አሚን እዚ ኩሉ ኣብ ሰውራ ማዓት ሰራዊት ክሞቶም ከለኮ ኩሉ ግዜ ሕልምና ሸጡ እዮም ደምፅዎ ነይሮም ኩሉ ተገዲዱ ጥራ ዘይኮነስ ብፕሮፓጋንዳ ሓንቲ የብሉን እኮ ሻዕብያ ብረት የብሉ ወላ ገለ የብሉ ሳክት እኮ እዩ የትኩም በቀጣጣ ዓቢልኩም ክትምለሱ ትኽእሉ ኢኹም ናበሉ እዮም ዝወስድዎም ነይሮም كيف زخدا جناي ملسني كم زي تملس خاين قروهم نيرم بحفش حج دما حلميهم كشطوا لهم زفتنو زلو نت حلم دما بزبلت وقابه غيرهم سحابنت كم زلو غيرهم كشطوا لهم يمدفتنو زلو تزب دما شعو مس غزيه نزو كوينات زك بغس كله نزو كوينات زك اوج كله ابي احمد كحوسوني يقول يم زبل امنتي زلو ኤርትራ دما اكتيفلي كم تنساتهم من حزبهم موبيلايز غيرهم ኤርትራ كتقعد زفتنو زلو ኤርትራ دما ابت ጉዳይና ኢትዮጵያ ከተሳተፍ ትከላለዋ ማለት በቃ ተሰራዊታ ከሰደድ ገላይ ደልኒ ያረብ ዝዋን እዚ never win the level ግን after political issue ናቶም they have big issue ሳቶም ነታ ሃገር ተኸከል ዘላና ምዕባላት ከይት ዘላ ሃገር ክኸልፊዮም ዝፍትኑ ዘለው ኤርትራ ድማ ነቲ ናቶም ፀገም ከም ዘይፍታሕ ክትገብሮ ክትክል ኣለዋ and that should be the policy ኣብ ግዜ ወያነ ከምዮም ዝገብሩ ነይሮም ሻዕብያ ዋላ በቲ ዝነበሮም ፀጋታት ነቲ ኢትዮጵያ ዝበሃል መሳምር እዮም ዝተኽልሉ ነይሮም ነይሩዎ እንዲት መሳምር ፈንጅታት መሊዩ እንዲ ዘለዎ እቲ ቋም ናቶም ኦሬዲ ፈንጅታት ተኺሉ ዘሎ እንዲዩ ነቲ ፈንጅን ከመይ ጌርካ ተራስኖ ከመይ ጌርካ ኣብ በብግዚኡ ከም ዝትኮስ ትገብሮ ስለዚ again ኤርትራ we have to be careful ስኢል ካምርኣይ እዚኣቶም ገለገለ ሰብ ኣለዎ ንበልዎም እንታይ ኣዕምለዎም ኣብ ደገ ባሕርናትና እዮም ሃይላይት እናገበሩ ዘርእይዎ ዘለው እዚ ኩሉ ሲ ንዓኻ ይግባካ እዩ ካልኣይ እንታይ ገይሮም ኣሎ ትፈልጡ ኣሎ እቲ ዶብ ናይ ኤርትራ ብታሕቲ ኣልዮም ኣሎ ባይ ፐርፐስ እዩ ብዕላማ እዚ ኣብ ደገ ባሕርና የርእይዎ ኣለው እቲ መሬትና ግና የርእይዎን እዮም ዘለው ናይ ካልእ እውን ሸፊኖም ኣለዉ ክትብል ትኽእል ኢኻ but this is a purpose እቲ ዕላማ እዩ ኣብ ባሕሪ ከመይ ገይሮም ሕልሚ ናይቲ ባሕሪ ንሰባት ከም ዝህልዎም ንምግባር ዝግበር ዘሎ እዩ ባህር በሮችም አንድ ሀገር የሚያስፈልጋትን የኢኮኖሚ እድገት ለማረጋገጥ ወሳኝ ሚናም ነበራቸው። ከዛም በኋላ በነበረው የመንግስት ለውጥ ደርግ ወድቆ ኢህአዴግ 1983 ዓ.ም ወደ ስልጣንም ሲመጣ ኤርትራ በመገንጠሏ ያላግባብም በተደረገው ውሳኔ ኢትዮጵያ ሙሉ በሙሉ ከቀይ ባህር ጋር ያላት ግንኙነት ተቋርጦ የባህር በር አልባ ሀገር ሆና ቀርታለች። ታዲያ ይህ በመሆኑ ኢትዮጵያና ኢትዮጵያውያንን ምን አሳጣቸው? ኢትዮጵያ የባህር በር የሌላት መሆኗን ተከትሎም ዛሬ ላይ በቀን ከ3 ሚሊዮን ዶላር በላይ ለወደብ ኪራይ ታወጣለች። ይህም በአመት ቢሰላ ከ1 ቢሊዮን ዶላር በላይ የውጭ ምንዛሬ ለወደብ ኪራይ ይውላል ማለት ነው። ይህም ማለት ትልልቅና በርካታ ለሀገር ልማት ስለዚህ ትሪዎም ኣለኹም እንታይ እዮም ዝብሉ ዘለዉ ነቲ ህዝቢ በቲ ሓደ ሕልምታት ናትካ ብዙሕ ፀጋታት ኣለካ ክብልዎ ከለዉ በቲ ካልእ ድማ እዚ ኣብ ኣፍ ደገ ባሕሪ ደይምህላውና معات فابريكاتات معات قطباوي لمعات كنغبرو زغبانا يز ترفكا زلو افدغ بحر تزلوكا ابي احمد ون ابتناتو زربان تزاريبو دبريو كمتي حداسي قدم نلو زلنا اب 5 عامت كندو بروجكت خنغبر مخالنا معناتو 1 بليون دولار نعمت كم نخفل زون جبتو تقايماتهم يحسوت يزيلات كندو غنزب يتخفلون يخم يلاتهم نيرا بحفشا ግን كل زنرو يزلنا ات تاكتيك كمي غير كانت تزبي موبيلايز تغبرمو ابتنات كاجندا تزبي ፀገምናትካ ቁጠባዊ ሽግር ኣጋጢምካ ዘሎ ብሙሉ ካበይ ዝተበገሰ ኢኻ ትብሎ ፀገምካ ብዓብዩ ብሰንኪ እቲ ዝግበር ዘሎ ኣብ ደገ ባሕሪ ስለ ዝሰኣንካ ኣብኡ ዘሎ እቲ ፀገምካ እናበልካ ሽግር ትሸጠሉ መፍትሒ ድማ ከነምፅኣልካ ኢና ክብልዎ እዮም ሽዑ መፍትሒ ንሕና ድማ ነዚ ብኩሉ መንገዲ ከነምፅኦ ኣለና ኩሉ ዝሕልሚ ድማ ሽግር ንክፈተ ኢሉ ይኮነን ኣቢ ውሽጣዊ ፀገም ስለ ዘለዎ ናይ ደገ ፀገም እዩ ዝደሊ ዘሎ ኤርትራ ድማ ታሪካዊት ስኬፕ ጎት ብሎ ይብልዎም ወይ ካብ መህደምናቶም
ውሽጣዊ ፀገማቶም ንምፍታሕ ምስ ኣበዮም ናብ ኤርትራ ገጾም ስለ ዘውድቕዎ እዚ ጉዳይ እዚ ኤርትራ ናይ ሓዋር መፍትሒ ክትገብረሉ ክትክእል ኣለዋ። እሱ ድማ ኣላየንስስ ኣገደስቲ ፓርትነርስ ከምቲ መንግስቲ ዝኸዶ ዘሎ ብኡ ነገር ክቕፅል ኣለዎ። ኣብዪ ኣሕመድ ግን ኣብዚ ጥራይ ዝተሓፀረ ኣይኮነን ካልእ ስትራቴጂታት እውን ኣለዎ። ኣብዚ ለንቀነ ክዝረብ ጀሚሩ ዘሎ እስከዚያ ስምዕዋ ተመሊስና ክንሪያ ይነሳ ዓመታት በኋላ ኢትዮጵያ የባህር ኃይል ሰራዊቷን በፈረንሳይ አጋዥነት ዳግም ልትገነባ ነው። የባህር ኃይሉ በአዲስ መልክ እንዲደራጅ የሚያስችሉ ስራዎች በያዝነው ዓመት ተግባራዊ እንደሚደረጉም ተሰምቷል። ኢትዮጵያ በንግድ መርከቦቿ ሸቀጥ ስታጓጉዝበት በቆየችው ቀይ ባህር የባህር ኃይል ሰራዊቷን ነፍስ ልትዘራበት አቅዳለች። ሀገሪቱ አሁን ባላት የኢኮኖሚ አቅም እንዴት ባህር ኃይል ልታቋቁም ትችላለች ሲሉ በርካቶች ሲጠይቁ ነበር። አሁን ግን ፈረንሳይ የዚህ ጥያቄ ምላሽ እኔ ጋር አለ ብላ ብቅ ብላለች። ያንን ገናናና ግዙፍ የባህር ኃይል ወደ ቀደመ ክብሩና ስንታይና ንርኢ ዘለና ፈረንሳ ኣብዪ ኣሕመድ ኣብ መጀመርያ ኣብ 2018 ኣቢላ እውን ዝበለቶ እዩ ሓይሊ ባሕርና ኢትዮጵያ ኣብ ናይ ቀደም መልክዑ ንምምላስ ንምስልጣን ኢትዮጵያ ክትሕግዛ ምዃና ኣፍኮርስ መራኸብ ክሸጠላ ስለደሊ እሱ ቢዝነስ ስለ ዝኾነ ንዓታቶም ከምኡ ክንገብር ምዃንና ከምኡ ድማ ፓርትነርሽፕ ካብ ኣፍሪቃ ይግለፉ ስለ ዘለዉ ፅልዋናቶም ንምዕዛዝ ክንሰርሕ ኣለና ክብሉ ከለዉ ኩሉ እዚ ዝበሃል ዘሎ ዘረባ ድማ ኤርትራ ብቐሊሉ ዝረአ ክኸውን የብሉን ኣብ ደገ ባሕሪ የብሉን ኣብዪ ኣሕመድ ወይ ኢትዮጵያ ኣብ ደገ ባሕሪ የብሉን So what is the point of the Gabahar Zebilka? Haile Bahar Mehnat. Then there is an agenda. There was always an agenda. Bahar na Ertra zit amata agenda khamzallo. Somaliland do galo ilom distract khagabru khay khuliyom. Gid ita agenda natom ana bizir dani wala abtu tsbuq zinabara zindina zinabarom after Gabahari hilm kam zinabara abi ay habon. After Gabahari hilm nirwo. Ertra nitatak abnot kubo ፀገም የብሎምን ካብቲ ጅንጅብቲ ዝኸፍልዎ ዘሎ ብፍርቂ ዋጋውን ክትቦም ምኻለት ነይራ ኤርትራ ብዝሰለጠ መንገዲ ክረኽብሉ ዝኽእሉ the point is እዞም ሰባት እዚኣቶም ካብ ኤርትራ ክመፅኦም ኣይደልዩን እዮም ንኤርትራ 5 ሳንቲም ክኸፍልዎ ኣይደልዩን እዮም just እዚኣ ጥራይ ዘክርዋ ንኤርትራ 5 ሳንቲም ዕውርቲ ናብ ኤርትራ ገንዘብ ክኸይድ ኣይደልዩን እዮም ስለምንታይ ህዝቢ ኤርትራ ክሓልፈሉ ስለዘይደልዩ ጅቡቲ ይውሰድዎ ድሓን ካብ ኤርትራውያን ዝወስድዎ ጅቡቲ ይውሰድዎ ስለምንታይ መለስ ዘበገሶ ሕልሚ እዩ ጅቡቲ ዓብያ ኣሜሪካን ፈረንሳን ዝተቆፃፀሩ ሃገር እያ ስለዚ ልዕሊ ዓቕምና እያ ኤርትራ ግን ክትምዕብል የብላን ክትደክል ኣለዋ ክትርኽመሽ ኣለዋ ክትኮስ ክትክእል ኣለዋ ክትኮስ ኮይና ድማ ምንጭ እቶታ ኩሉ ክንዓፅዎ ኣለና ንሕና ምንጭ እቶታ ክንከውን የብልናን ጥራይ ዘይኮነስ ካልኦት ኣብ ምንጭናታ ከየበርክቱ ፅኑዕ ዝኾነ ዕፅዋ ክግበረላ ኣለዎ ኣብ ልዕሊ ገዳ ዕፅዋ ማለት እዩ ስለዚ ኩሉ እቲ ፕላን ዝነበረ እዩ መብዛሕትን ሃገራት ድማ ምስኣቶም ኮይነን ኣብቲ ጓይላ ናቶም የዳኽራ ነይረን ማለት እዩ ኤርትራ ድማ መኪታ ወፂኣ ኣላ ካብዚ ወፂኣ ኣላ ንብል ኣለና ግን ስቲል ትብድሆ ኣሎ እዩ ምክንያቱ መልክዓቱ እናቐየረ ዝኸይድ እዩ እቲ ኢትዮጵያ ዝበሃል ሃገር ጎረቤት ክሳብ ዘለወና እሞ ከዓ እቲ ፖለቲካዊ መንዝርና ክሳብ ዘለዎ ምሶም ንዝኾነ ክሰርሑ ንዝኾነ ይኹን ክእትዉ ፀገም የብሎም ንሳቶም ስለዚ እዚ ፍሌክሲቢሊቲ ሕልፍ ዝበለ ፍሌክሲቢሊቲ ስለ ዘለዎ ምሳቶም ምናልባት ኣባቶም ካቲ ከምኡ ዘግብሮም ዘሎ ነፍሲ ወከፍ ኣብቲ ስልጣን ዝመፅእ ስግኣት ናይ ቦትኡ ስለ ዘለዎ ንኣብነት ኣብ ኤርትራ ዘሎ መንግስቲ እዚ ስግኣት ካብ ምንታይ ተቃዋምቲ ደገ ኣለዎ ገለገለ ግን ኣብ ኤርትራ ዘሎ መንግስቲ እዚ ስግኣት ናቱ ካብተን ጎረባብቲ ሃገራት ክኸውን ዝኽእል እምበር ውሽጣዊ ስግኣት ዘለዎ ይመስለኒ ኣስፋራዝ ኣይነው ብረት ኣልዒሉ ዝዋጋ የለን ኣብ ኤርትራ ኣብ ኢትዮጵያ ግን ኣብ ግዜ ህወሓት ወይ እውን እቶም ናይ ትግራይ ኤሊት ከለዉ መዓት ዕጡቕ ጉጅለ ነይሩ መዓት ዓፋር ናቱ እዚ ሶማል ናቱ ነይሮም ብኦጋዴን ዝበሃል ኦሮሞ ናቶም ቃልሲ ነይርዎም ተጋሩ እንደምሂድ ነይሮሞም ኣምሓሮ ነይሮሞም ስለዚ መዓት ኣንፃሮም ዝቃለ ስለ ዘሎ ንካልኦት መጋበርያ ክገብሩሎም ኣብ ስልጣን ንክፀንሑ እንተኮይኑ ንካልኦት ሓግዙና ክብሉሎም ኣብ ድማ ለቀቀሙ መዓት ፀላት ስለ ዘለዎ ንዝኾነ ዝመፆ ንዓምሳይ ስራሕ ጥራይ ነዛ ስልጣነይ ኣናውሓለይ ብምባል እዚ ድማ ንኤርትራ ሓደጋ እዩ ተደጋጋሚ ከምዚ ኣጀንዳ ስለ ዝፈጥሩ ሓደ ደኺሙ ይኸይድ ካሊእ መፀካሽ ሓደ ደኺሙ ይኸይድ ሃብቲ ወዲ ይኸይድ ራሽያ ወጊፋ ፈሪሳ ምስ ከደት ሽዑ ኣሜሪካ መፅያትና ተርጂምሎም ኣብ ቴሳን ዓደን ነቲ ናይ ራሽያ ቢልዮናት ሓገዛት ኣፍሺሎም ምስ ኣምከንዎ ኣሜሪካ ድማ ከም ብሓድሽ ምስቶም ህወሓት ኮይና መፅያ ንሳቶም ምስ ሰልችዎም ንኣሜሪካ ምስ ሰልችዎም ድማ ኢማራት መፅዩ ድማ ነዚ ናይ ትግራይ ንሪኦ ዘለና ሕጂ ድማ ካልኦት ክመፅኡ ይኽእሉ ስለዚ እቲ ኤርትራ ሪሊ ካልእ መንገዲ ክህንደሰሉ ክኽእል ኣሎ እዚ ከዓ ይፅናሓለይ ክበሃሎ ዝግባእ ኣይመስለኒ ምክንያቱ ልዕሊ 30 ዓመት ድሕሪ ናፅነትና ጥራይ ከምዚ ገይሮም ከሳኺኑና ከለዉ ወይ እውን ግዜ ከኽስሩና ከለዉ ቅድሚ ድማ ካብ 4 ጀሚርካ ድማ ኩሉ ከርተት ናይ ህዝቢ ኤርትራ
ምንጭናቱ ሓንቲ ሃገር እያ ኢትዮጵያ ትበሃል እዚ ሓደ ኮንሲስተንት ኤግዚስተንሻል ሕቶ ናይ ኤርትራ እዩ ናይ ህላዌ ናይ ቀጻልነትን ጉዳይ ናይ ኤርትራ ካብ ኢትዮጵያ ዝብገስ ዘሎ ስለዚ ነዚ ሓደ መዕለብ ክግበረሉ አገዳስ ኮይኑ ይስማን ገብታለች። ቀደም ሲል እንዳነሳነው የኢትዮጵያ ባህር ኃይል ከዓለም ተደናቂ ኃይሎች አንዱ የነበረ ሰባቱንም ውቅያኖሶች ያቋረጠ ትልቅ የባህር ኃይል ነበር። ከወደብ ጠባቂ ወይም ኮስት ጋርድ ጀምሮ እስከ ትልቁ ሚሳኤል ድረስ ታጥቆ ይንቀሳቀስ የነበረ ኃይል ነው። እናም አሁን በፈረንሳይ ድጋፍና እገዛ አማካኝነት ትልቁና ግዙፉ የባህር ኃይል ይገነባል ተብሏል። ኢትዮጵያ የባህር ኃይሉን ድጋሚ ማቋቋም ስትጀምር ድጋፍ ለማድረግ በርካታ ሀገራት ተሰልፈው ነበር። ቅሉ የድጋፉ ምክንያት ባይታወቅም ከ3 ዓመታት በፊት የባህር ኃይል መቋቋሙ ብሓፈሻ ከም ንሪኦ ዘለና ሓይሊ ባሕሪ ንምህናፅ ብዙሓት ሃገራት ክሕግዙና ከም ዝኽእሉ ተስፋ ተገይሩ ከም ዝነበረን ሕጂ ፈረንሳውን ኣብ ዝደንቀነ ናብ ኣዲስ ኣበባን ናብ ጅቡቲ ናብ ዝገሸሉ ብዛዕባ እዚ ከም ኣጀንዳ ክዝረበሉ ከም ዝኾነ ጅቡቲ ግን ኦልሬዲ ሓደ መፍትሒ ባቶም ነይራ ዘይሰምዑ ስለ ዝኾኑ እምበር ብምርካብ ዘለዎ ህረፍ ክሳዕግሶ ይከኣለትን እቲ ህረፍ ምስ ኤርትራ ናብ ምንቋር ኣትዩ ምስ ሶማልያ ድማ ቃላት ናብ ምዝዛም እውን ኣብፅሒዋ ኢትዮጵያ ዘለዋ ክቱር ህረፍን ተጠቃምነትን ወደብ እንተደኣ ኮይኑ ሕቶኣ ሕዚ እውን ንወደብ ታጁራ ክተመሓድሮ ክትጥቀመሉ ትኽእል እያ ክብል መንግስቲ ጅቡቲ ኣፍሊጡሎ ጅቡቲ ኣብ ቀርኒ ኣፍሪካ ተፈጢሩ ንዘሎ ከቢድ ወጥሪ ንምቅላል ኢትዮጵያ ሓንቲ ካብ ወደባታ ብቐጥታ ክተመሓድር ዘኽእል አማራጭ ሐሳብ ከም ዘቀረበ ዝዝከር እዩ እቲ ኢትዮጵያ ከተመሓድሮ ከም አማራጭ ዝቀረበ ወደብ ታጁራ ካብ ዶባት ኢትዮጵያን ጅቡቲን 100 ኪሎ ሜትር ጥራሕ ርሒቁ ዝርከብ እንትኸውን ብፍላይ ኣብ ትግራይን ዓፋርን ዝርከብ ሰደድ ማዕድን ፓታሽ ተባሂሉ ዝተሰርሐ ምዃኑ ይንገር እዚ አማራጭ ሐሳብ ዝቀረበ ግን ኢትዮጵያ ምስታን ገዛ ርእሳ ከም ሃገር ትፅውዕ ሶማሊላንድ ኣፍ ደገ ወደብ ባሕሪ ክትረክብ ዘኽእል ውዕሊ ምኽታማ ኣብ መንጎ ሶማልያን ኢትዮጵያን ዝነገሰ ከቢድ ዲፕሎማስያዊ ወጥሪ ንምዝሓል ምዃኑ ተገሊጹ ሚኒስትር ወፃኢ ጉዳይ ጅቡቲ መሐመድ ዓሊ ዩሴፍ ከም ዝገልጾ ጅቡቲ ሕዝውን ንወደብ ታጁራ ክትጥቀመሉ ከተመሓድሮ ንዝሃበቱ ፍቃድ ኣብ ቦትኡ እኳ እንተሃለወ ዛጊድ ወገን ኢትዮጵያ ግን ዝተውሃበ ግብረ መልሲ የለን ኢትዮጵያ ወደብ ብዘይምህላው ኣብ ዞባ ቀርኒ ኣፍሪካ ክፍጠር ንዝኽእል ወጥሪ ኣብ ምትድዳ ልዑል ከም ንሪኦ ዘለና ጅቡቲ ወደብ እንድሕሪ ኮይንኩም ተደልዩ ዘለኹም ንህልኩም ወደብ በዓልኩም ከተመሓድርዎ ትኽእሉ ኢሎሞም መልሲ ይሃብዎምን እዮም ዘልዩ ዘለዉ ሰም ክወሩ እዮም ዘልዩ ዘለዉ ካልእ ምክንያት ክወሃበሉ ዝኽእል ኩነታት ኣይኮነን ንመለስ ሕጂ ኣብቲ መጀመርያ ድራናያ ሽዑ ክልተ ቪድዮታት ክበኩም እየ እቲ ኣብ ኩንነት ዘሎ እቲ ኣብ ኣቢ ዘጋጥሞ ዘሎ ግን ነዚ ይመስል ኣብይ ኣሕመድ እያጠፋን ነው በድሮን እያጠፋን ነው ላለመሞት እንታገላለን በሕይወት ለመኖር እንታገላለን ብሓፈሻ እቲ መንግስቲ ብፍላይ ኣብ ክልል ኣምሓራ ዝግበር ዘሎ ኣካይዳ ናይ ኣብይ ኣሕመድ ተሪር ተቃውሞ ይገጥሞ ከም ዘሎ ግን ነቲ ውሽጣዊ ኩነታት ንክትፈትሕ ስለዘይ ቀሊል ስለዘይኮነ ብወታደራዊ ዓቕሚ ድማ ኩሉ ፈቲኑ ስለዘይሰለጦ እንታይ ክገብር ዳይቨርት ክገብሮ ክፍትን እዩ ናብ ካልእ ናይ ወፃኢ ፀገም ሶማልያ ነዊሕ ኣገልጊላቶት ኣጀንዳ 2024 ካብ ዕለት 1 ክሳብ መወዳእታ ዲሰምበር ሶማልያ ኣገልጊላቶ እያ ሶማሊላንድ ዶ ገሎ እናተባህለ ብሕልምን ብሃፋን ነዊሕ ተንቀሳቂሳ እዛ ጉዳይ እዚኣ ሕጂ ግን ኣብ መወዳእታ ሰራዊትካ ጠርኒፍካ ውፃእ ምስ ተባህለ ንዓነብካ ትሕን ምስ ሶማልያ ወዲእዎ ኣሎ ኣጀንዳ ን2025 ድማ ነዚ ናይ ኤርትራ ዝኸፍት ዘሎ እዩ ዝመስል ለትሲ ናበይ ገፁ ክኸይድ ከም ዝኽእል እዚ ኩነታት እዚ ብሓፈሻ ግን እቲ ዝገብርዎ ዘለው بقليلو كرز زخل وين شلل كاك حلف زخل كونتات كم زي كونه نمان ኤርትራው በርሂሉ ዘለዩ ባይ ዘ ወይ ነዛ ቪዲዮ እዚያ ኣብዚያው ንሽ ይስምዑ አሞ አናን የሚያደርሳል እንዲሁም ወደብ አልባ መሆን ብቻ በአንድ ሀገር የውጭ ንግድ ላይ ከ33 በመቶ እስከ 43 በመቶ ሊቀንስ እንደሚችል ጥናቶችም ያመለክታሉ። ከኤዥያ ወደ አውሮፓ ከአውሮፓም ወደ ኤዥያ በህንድ ውቅያኖስ በመነሳት ወደ ሜዲትራኒያን ባህር ለመሻገር የሚጓጓዝ ምርት መተላለፊያ ኮሪደር የሆነው ቀይ ባህር በዚህ ላይ የባህር በር ባለቤት መሆን ብቻ በአንድ سنتايم كوبر زفتن زلو تفترو خازي مقبال تفترو هوتتا مخانين رزلنا بحريه بالكان so that is your fate اجاخاسي مرجاخا نمودا توسانسي كينوكت كود تخلي بالكان جن again تزبي صقمكا كله بسنكي افدق بحر سلازي بالكايو الكا خاتشوتو انتان simplistic problems نسبت با ابزي يعقوب حيلمار ملسي بومن روميام سدما تين let this be clear such reckless propaganda by Abiy Ahmed's media بتي كادرتات ناي أبي أحمد زقبر زلو نصور كونكم
شلاليلكا كحلف زخل كم زي كونه فلاي إيرترا الولاونتن جزاتاو دوبن عيسكا زقبر زلو إيرترا ملسك تبلو مخانا نجير نيرو زخا مفرح زي كونس ما بتعايو كفتسام زخل مخانو إلو تزاري بلو and I really hope دكتور فوريس كابيرترا دما كلتا تقص كبام يخلي نظام إثيوبياويان إلو ساعتين دما هذا those who fail to learn from history are doomed to repeat it. That is the problem. كاب تاريخ زي مهارو كدغمو خمس غلو اتساقا من السيو ساتو متقامو ما يكون شجر نحنا واقع يغفلوا ناس لزلو تراي شجر مرتا تقصي ولا حنت تقول لا يبلا كدغمو خمس غلو كندي زيرينا يمالنا ساتو كدغمو خوليم واقع زغفلنا زلنا عنايو حزب ኤርትራ اي واقع زغفلو زلن برساتم دايا بز حزب لنا بوتا صيبنا مريت صيبنا زلو دا بز حزب لنا نبلو زفكرو زلو اب نفسه كف زوصو وقال تعاتاتهم صقم هيكوننا عنا ግን واقع كفل زغل كنتات مخان مردايرلي قالت ما insanity is doing the same thing over and over again but expecting different results يرما نا ألبرت أينشتاين تقصيها سلالة مالت هاي مالت يلو سلالة مالت حدا نجرنا جبركا بتتجاجم حدا عينت سرحنا سرحكا وتيت كتمت مصباي فليد بلا وتيت كتمت مصباي مالتيو هذي لو متجبر زلها هايوت كزلا تزلها يا وتيت نايت كدم زجبركا سنتاتيو إثيوبيا بحيل بحركة توسط فتينا وتيت ناتو إذا لو إثيوبيا خويناتو زلايا كندي زي فتينمو لسانا هذا بجيجا هنا هبنا يمزبله هو واحد نقول لهم حران ورمون جليون جل مليون أكيبو ماتيو وين يرترا خطغل أنت ده يكون هذا مع حسب كوسدي الماتيو رأيو تمليس مالتي سلزي كده جاكمو يوم تتعرف تسأل لا سلو زلد ما نري لنا جد بواجانا يمني يتحدو بواجانا حزب إيرترا that's إزاي ما افتكر قبله خلاله نا حوار مفتاح قبل له of course نا حوار مفتاح انتايو قربيت كا إثيوبيا خطب لهم يس أجري يردوا يسو جين إحنا دما استراتيجيك اللي هناك خلاله ما مسمى خاص أفريقيا سعير كا الداخلين كا متزادم خلا يكون إيرترا it's not enough معناته حزب إيرترا وحدي وجايز أخفلها زي ولا حنتي ما نمزح حتى يكون سلزي عبيت الشركة النتات كجبروك خلولهم كم توتر نبلا زلنا مسجبس دي مسكالب بفلا يرتاح حسب زبال بيس كهناس كخلالو نساتهم كطموتوان كحلمون كم زي بلوم جيركا كتاقبص لهم تخل من قدي خبانا كو جبوت تنسكو جبوتكو خبانا تنس أتسبقنا كم جبوت نحنا نعيل جن جبوت عامن فليتهم تجرم دواتهم جرم الله صبودي يصبغون يكن دبير باريد بزود ديسكاس قبر اللي تخلي قالت حماق يزبلالو صبغ يزبلالو أنا كريو خلو خز بسلام ينبرالو كنا عمل جرم الله بسلام ينبرالو ملونا لولاونت اللون I don't think so ملو لولاونت زلوا هجروني لنا بزوان زي look at سعودية لولاونت اللودي قبصره لولاونت اللودي but تراو كله ينبرلو سبوا ينبرلو مالت in relative terms أبزع على مزيا ملو لولاونت زلوا أمريكا تراي دليتو ناقبره تحتات النزيبلو أمين أوروبا أكل هجر كونتيننت زي أبتحت أمريكا تنبرك خمسة نرلنا سلازي this has to be clear مالتي أبير ترازولو نجار كنردو لنا أجندة تاتهم دم بقولي دم تسأل رأي وبزها وسنتيت أبياتات تجري تقاطعوا بوتا حيزو كم زولة تجلس ألم 50 كلتن قبيلتات تجري أب تحتي قوزرو كم زلاز جلس سراوتي إرتام أبزوبا سمينا ومرابة تجري وردات حتى أديابو أبزر كبا وشتات كبير قفعتات نافذ كم زخونة تسمي ألم قاعدين يعدم سويانا زخونة كيلان مريم برهانن أب تخبابتو قاعدو بأكل زسمبد نجار كم زقات متزاريبهم فلاي أب توردا عد زرتو بحال زفلت قشات حزون سراوتي إرتات وقاطعوا بوتا حيزون برسات كبابن مجوي تسباتني كايد كم زلت أبزي بلام So there you go. Time قبرس فتنزلوا بتتجاجامي أجندات أمريكا أجندة كتفبرخ كتكلال لك زخا لمن تايا تغمكا نتكون تاتتي نابكال نجارنا خد شرفه سلزي بتي أبتكراي زول إليت بتتجاجامي نريز لنا نتنا أبي أجندة نمسساي دلون نت كم زلوا مسو كينو كسر ما بعجند ليتن كم زلوا ينريز لنا I think زخا أكال نايتي كجبروه زحسبون زلوا كنا تاتيو توحات صاوعيت كوينات يقرب له توهيلو تاموتات يسمع يوم زلو باي تاجيتاچو ردا زمرح ጉጅለ ሰራዊት ትግራይ ምስ ምክልኻል ሰራዊት ኢትዮጵያ ይተሓወስ ዝብል ዘሎ አንጻር ኤርትራ ንምውጋእ ይክብል ላዕለዋይ ሰበስልጣን ቤት ጽሕፈት ህወሓት መልስ ሂቡ ይርከብ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት አባል ዝኾነ ላዕለዋይ አመራር ቤት ጽሕፈት ህወሓት አይተ አባድ ገብረ ስላሴ አዘራራብ ቃለ መሕተት ዝሃበ እንትኸውን ኩናት አይተርፍን ይክብል ድማ ተሰሚዑሎም ነቲ ባይ ተጌታቸው ረዳ ዝምራሕ ክንፍ ህወሓትን ገዚያዊ ምምሕዳር
ምምሕዳርን ብብሔራዊ ክሕደት ዝኸሰሰ ኣይተ ኣባዲ ገብረ ስላሴ ስምምዕነት ፕሪቶርያ ብምሉእነት ከይንፍጽም ተሓኒቕና ኢና ንርከብ ኣብ ውሽጣዊ ሕቶት ጸሚዶምና እዮም ዘለው ብምባል እዩ ሓሳቡ ዘርጊሑ ኣብቲ ዝገብሮ ቃለ መሕትት ብወገን ቤት ጽሕፈት ህወሓት ዘሎ ጉጅለ ኩናት ይጉስጉስ ከም ዘሎ ዝቐረበሉ ክሲ መሰረት ብምግባር ዝተሓተተ ኣይተ ኣባዲ ንሕና ስምምዕነት ፕሪቶርያ ይፈጸም ኢና ንብል كعت اللوجو خمس على اللوجو بتدوا دوبات عام غلوا دي نص تزهلوا وانت وين تقدر فوت مرت أديس أبا عايز حلو زلوا أورما سي مسيو راما حلو الكسر حسانا أورما أنا أديس أبا صهون حيل خمانية يقولون فأنو خمي جري قص كم زلوا تصبوا جركم تغطيهم أي بحر توتاوحيلو زوليا قريبا زلا سراوتي توتاوحيلو قربت له من قد زيو international border محلاو بناي بروتيرا سممعنت ناتكم حلفነት እዩ ከቢድ ጸገም የጋጥመና ኣሎ እንታይ ከም ዝመጸናው ነው ይንፈልጥን ምስ ሻዕቢያ ኮ ናይ ሰላም ስምምዕነት ይገበርና ምስ መንግስቲ ኢትዮጵያ ናይ ሰላም ስምምዕነት ገርና ዘለና ናይ ትግራይ ናይ ነዚያ የብርሃ ጽቡቅ ገር ዝምልሰሉ ዘሎ ታሕት እዚያ ተመልስ ነው እንደ ገድፎ ወት መሬት አዲስ አበባ ይዝሕሉ ዘሎ أورما سي مسيو راما حلو الكسر حسانا أورما أنا أديس أبا صهون حيل خمانية يقولون فأنو خمي جري قص كم زلوا تصبوا جركم تغطيهم فأنو خمي جري قص على ست فلتيهم ولا عاد نطف من قص عصايا هالو سراوي تقرأ كوفيلو حدا خبي سقات نعو مخانون تفلتيهم ولا نطبي سقاتي نعو فانون سراوي تግራይን بحنساب كسرحو تفتينهم أورما كويلن أبا أديس أبا يلن تودي له مالتي سلازن السمع حكوري زحلو زلو راما حلو الكسر حسانا مس عنده حلونا عنده تنكر زبالة خفلطور ليكا حلونا عنده يبلو لازم مش صب أديس أبا من حلو اللي راما حلو الكخمس فتي دي قدي فوق نبعلو سلطانه يحلو الله تواتير الله سلام تركيري ماري سلام ديهم كم يكنيهم لما عالت خاص كيف زعبات زلوا لو كنتات قلق نبل مغنياتو كم تعامي كم عامي دهرارات كيلو نعد هالو الكاز نبرة دانكيرا حجون دهر السيري أنا اسمرا زبل دانكيرا سلازلو مالتيو بتعامخا يقرمك مغنياتو كساب حجي نايب حق إن من يقاموا أيفلتوني شعبي أمني أيفلتوني كم زعينت كستات حد شيء كنا أبزوانات راي كندي نيرومن كيدو منيا موتن طفعاتن استمنيلو كلهم طفيامن مويتومن شعبيا اغليلكم ايترايو لعلي امرنا شعبيا نايل على 3 عامات بوليتيكاو تمكرو زلوا حيال مستراود بعلو فتيو ريفورم تزيغيرها مانم يكون مانم بحايل خلقوسه وي بحايل خنبركوخو ايكلن ونياتو وصيتو قدم حجي ترايو سلازخونه مالتي نتنكات أيقونن شعبية كنتات زبانان أغورنان بدقيق أصنعو زفلت زقتون زوجون زفلت ببوليتيكاو بلحو تودا درزي بلو ودبي أب زبانا كو هندي ترأي هندي حديثي كوم تزيكون كو تزيكون نيرها اتن ليه بزح زمانات زخادة أبو أنصار إرترا قدم متعاوت لنيرم صلاتي مالتي إشاس أفوركي حكاية ولا حنتي بزح زربا زلي يكونن شعبيا تمكرو زلو ويو مقنصال ناي بشار الاسد كاب ناي غدافي زفله يكونن غدافي كفله خلو غدافي كاب بشار الاسد غدافي قربان يريبريزنت سياسو it's not going to work حركاسي نبشار الاسد زودقو وشت عد زلو يو ስለዚህ ታናይ በሻር አልአሳድ زياده ንዓቢያት ዝጥቀሙላ ዘለው ተንፋኖ ምክንያቱ ልክ ከምታናይ ፋኖ ከምታናይ በሻር አልአሳድ ተምሬ በለስ ኣብቲ ውሽጥ ኢትዮጵያ ፋኖ ኣብ ኩናት ስለ ዘለው ስለዚ ጽቡቅ መልሲ አይባቶም ግን እስቲ አገዳሲው ነቲ ዘረባታ ሸለልካ ምሕላፍ ጽቡቅ አይኮነን መልሲ ክወሃቦ ክኸላሎ
ኢሳያስ አፈወርቂ ምስ ብዙሓት ኣምባሳደራት ወጻኢ ሃገራት ተራኺቡ ተዘራሪበሎም እቶም ወረቐት ስርሖም ትማሊ ነቲ ፕሬዚደንት ዘረከቡ ዲፕሎማሰኛታት ሓደሽቲ ቆምቲ ኣምባሳደራት ቻይና ቱርክን ግብፅን ከምኡን ዘወርቲ ኣምባሳደራት ኢራን ቤልጅየምን ሆላንድን ምዃኖም ሚኒስትር ዜና ሃገር የማነ ገብረ መስቀል ኣብ ኤክስ ጽሒፈሎም ቋሚት ወኪል ሕብራት ሃገራት እውን ወረቐት ስርሓ ከም ዝረከበት እቲ ሚኒስትር ጠቒሶም ፕሬዚደንት ኤርትራ ኢሳያስ አፈወርቂ ምስ ብዙሓት ኣምባሳደራት ወጻኢ ሃገራት ተራኺቡ ተዘራሪቡ ኣብ ዲፕሎማስያዊ መዳይ ኤርትራ ካብተን ዓበይቲ ዓወታት ዝተመዝገበላ ዓመት ኮይና ተሰኒዳ ትርከብ እዛ ኣገዳሲት ዓመታ ምዛማ ኣብ መዳይ ዲፕሎማሲ ኤርትራ ሎሚ ዓብ ዜና ተዘርጊሑ ይርከብ ኣምባሳደር ቻይና ኣብ ኤርትራ ወረቐት ስርሑ ንክቡር ፕሬዚደንት ኢሳያስ ኣረኪቡ ኣብቲ ሎሚ ድሕሪ ቀትሪ ኣብ መቐበል ጋሽ ደንደን ዝተኻየደ ርክባት ኣምባሳደር ቻይና ኣብ ኤርትራ ካብ ፕሬዚደንት ሲ ጂንፒንግ ዝተላኸ ደብዳቤ ምሕዝነታዊ ስምዒትን መንግስቲ ህዝብን ቻይና ናብ ህዝቢ ኤርትራ መሓላሊፉ እዚ ኣገዳሲ ዲፕሎማስያዊ ጽምሮ ኤርትራ كم نريد لنا إيرترا مس تشاينا تبغى زخنا زمدنا كم زلوا ولا تي أمباسادر أب إكس قطعلي أب زوجو نجارات كرو خلو ولا نزيا ورا سرعة مسارك كبون أب إكس أب زحفو نبي حكي تجي يكسر مخانو زمدنا ناكلتين هجرات أمكات نكلوا وتسي تعو زمدنا نكون نبتك بارك خيز خل زمدنا نكون كل زكالو كجبر مخانو أبتناتو أب إكس ون بوست جير ونيرو سلزي بحفشة بعد بقدر دبلوماسي بعين دبلوماسي إسرائيل أربعة وتسيتاوي حاجة عامة يعني راكن بلا نخلينا إرترا بزح دبلوماسياوي مكسخاسات زجبرت لون اليود ما مزبزحات هجرات زمدنا زحية لتلوم شرك النتاتا زدلدلة الليو بزي بعين دبلوماسي 2024 إسرائيل أربعة عود عامتها 2025 نما نايتز تجبر عود سرح تكبراوي وتسيت نري هلا عمد كتكون ما تسفى نقبر كم لعبنا تزمسنا يتلعب زقبر زلو أب إسرائيل همشن مفصل توريو درو كامباينتات قال ين كاتوا جميران لوز بعزلو نجيبسي السوق بزلا على منفس كريلو أنا كو زيادة ناتي أمبيشن كمنا تشاينا مورنا تشاينا corporations مورنا تشاينا ناي كونستراكشن عم زلون نتي زلو كال حسرتات ناي تشاينا وتسيت هاوسرح كسر حاز خلا قلتهم كسر حاز خلاص لذي بس تشاينا خا زيادة زمن الناس زلو تمنقسي ناي تشاينا مور سرحات كنري وتسيت كنري تسفى نقبر هم دما إيرتراويان دما نبعدهم تمليسهم عامة وفرن عامة هنسات ناي إيرترا نخد كون دما بزلا عليه منفس كسر حلون ناتي باقي نزع عامة زيادة ما نسي يكون معناته كل تزقبر بإيرترا نسبة إيرترا عبق يزلو حزبنا بعدو زغنا علو نهنسات ناي عدو زحسبلون زبقسلون عامة قولنا منقس إيرترا دما عنقو فايلون نزقو دايزي زيادة دسر حلون زيادة استواتو زقبرلون عامة كالكون دما تسفى نقبر بزوم حماقات قربيت دا حسبوه زلو دما نابل بومي مالسوم خون نابلكونا إلو مارساب زغودي لايك مقبار سبورت مقبار شير مقبار ريتوهم من حسابكم من مقداف دما نابخاتكم قدفو مزيادة رفق قدفتكم عايز قبر حزبي سعبنا ركبو هذا توديو هذا الزدربو كل فوقدو وصاني ذات معرف يا اخلو مرتو حزب الله معرف مسل زبرت مسل زلزبي كشل كرمت الكسكي عفي حزبي افضل سلام كله برحو المهن ورسو كله بتقو متسقى من كلا بلسم بفوري وانا نتببالك ابا يناي مدرتا علي فام يوم جاكارو هاقواف بري قدفو علوف قصلتاتو جيت تركفوتا صحفتا صحيفو محتم مسخنبرو هجاتا بتابيو مسلات كوبرو سسر ربحتات دلان يبلو يقمط القزية على ما تطللو سلام